عوز السلام تنا تقبلنا زي يوتيوب قناه تعذبتنا خميت صنحنا زوان زدلنا يم زيناتات تحزلكم قريبا لخون مكتالكم بخبر عدم انف انهم علتاو زيناتات من تخبطحكم لايك شير سبسكرايب مقبار يترسعوا مغلا حدش وتدرو من قصاص يرى مهلاو زحبور حبريتات يوصلوا عطقات بزحب سلف بباترول لنا تشكركورنا بكتما اتولو نبرت بت من قصاص ترب شملو كتما مغلا ابكا بيت منقس بيت صحفه بريزيدنت ارم 31 استبها لنا حوحات عطقات حيلي نتناي نفس وكف ناي جوجله مسارح بمحاز كباب زبل ملكع سفير مهلاو زملخت حبريتات بموطا يركب بزحات عطقات بجوجله بناي نفس وكف المسارح او غورناتات مغلب سلفي ريلو اتكيتاچو وردا زمرحو غزيو محضر تግራይ بليتنا جنرال تادس ورد خمون بدكتور دبرصين جرم كيل زمرح غجل حوحاتن امونغوم فلاي مفتارن خغلت صنحيو ليتنا جنرال تادس ورد ازاز سراويت مخانم انت تنغرون بخالي انفت دما ارمي بزبل حيلي بستفالالي ازاز تزمرح مخان مس امرار حوحات دما طبق متسار زلو مخان ليتنا جنرال تادس ورد اب ጭንቂ ከምዛአቱ ካብሶ ምን ዝወጹ ዘለው ሓበሬታት ተመላኸቱ ቀነሚዮም ምስ መንግስቲ ኤርትራ ኣብ ጥብቅ ርክብ ከምዛአቱ ዝንገረሎም ጀነራል ምግበይ ሃይለን ብጾቶም ምስ ጉጅለ ደብረጽዮን ምዃኖም ተረጋጊጸሎ ሕጂ ዘሎ ኩነታት ከተማ መቐለ ጸጥ ዝበለት ምዃና ካብቲ ቦታ ዝወጹ ዘለው ሓበሬታት የመላኸተለው ኣብቲ ክልል ኣርሚ ብዝብል ብዝተወደበ ዕጡቆትን ብዙሓት ዕጡቃት ሓይልታትን ዘሎ ኮይኑ ሕጂ ዘሎ ኩነታት ኣየናይ ዕጡቅ ሓይሊ ምስ ኣየናይ ወገን ኮይኑ ከም ዝተሰለፈ ግና ብግልጽ ዝወጸ ሓበሬታ የለን ክሳብ ሕጂ ብዘለው ኩነታት ኣብ ከተማ መቐለ ኣብቲ ከባቢ ቤተ መንግስቲ ብትኹረት ይንቀሳቀስ ዘሎ ኣርሚ 31 ዝተባሃለ ሓይሊ ምዃን ተፈሊጠሎ ናብ ከተማ ያቱ ዘሎ ዕጡቃት ገሊዮም ህንጻታት ምኽባብ ጀሚሮም ኣለው ኩነታት ብፍጥነት ይላወጥ ዘሎ ይመስል መራኻው ብዙሃን እቲ ክልል በዚ ዙርያ ዝበልዎ ነገር የለን بلصقنا ابطقام بوستقل ماشين مفرين طايتن عديغو كاب تركو استفصمو عدغيت ماشين مفرين كساب سنايبر نزوت عطواره تتكوسي زغر مخان منጭሳት مملكاتو مرغاغيتو نز عدغيت مرح وتادراو مكوننات ونتفليتو ملو قدامي منستر ابي احمد تتكواس وي طايت نافرنا انا كاب راسنا حليفنا نغرويت هاجر نشيطلنا يلوم استزاربو كاب شمونتا اوارح قدم نيرو منم كو زربو ابتي وان حسوت مخان استرغاغصن بوزح ستوريلن غداي انت نبره حجيغنا زبلص حبريتا وطيلو ابز حلف وارحنا 4 هاجرات نايت تكوست ماشينات عدغيتن حلفتي تلايخوم زنبر خوينو ناب تركي زقنعو تسمعمعم تمليسم تبايلو جنرال علمشت دغفي كونريل اسفا وسنن تغني اتو غيتاچو هايله ماريام نستباهلو ناي ابي احمد وتادرات سيفيل امرارحتن ناب انكارا تغواعزم كاب كلته تركي كوبانياتات مسمع بصيحم تمليسم لو يبلو منጭታት كلته درجتات نبلصغنا اغازازات تكوست مفريتاتن ماشيناتن متكال تسمعمعم لو ازو ماشينات ايت استكللون بوتاتاتون تفلي يزبل منጭታት كواوي امبو كم زخونه وسيخم غليصم لو زحلفنا حسب تقرراوي استخايدنا يمكل خال امرار حاخيبا ناي طور مسارحتاتن ممرتي بوشتي هاجر عقمي نتك زبل سمع تبطيح نيرو ازي استكل ماشين كيناتات كم زفطر ويدما كم زقصل بمحسابيو ازو ماشينات اناشت مسارحتاتن طايتن مالتون ناي كلاشكوفن متريسن طايتن زفري خوينو ماكيافي كاما انا ايزارتارم مستبهالو تركي كوبانياتات بساعات وعول مسرت امبو دوزل فابريكاتات يوم تبهايلو ناي ገንዘብ አከፋፍላ بزملكس تتحازو منጭታት ኢድ ቢድ بستገበረ خفليت ዝፍጸም ምዃኑ ሕጂ ካብ ስምዕ ከም ዝተበጽሐን ኣብ ቀረባዋን ማሽን ዝተከል ቱርካዊ ናብ ኢትዮጵያ ከመጹ እዮም ክፍሊት ንሳቶም ዘካትት ተባሂሉ ቱርካውያን ኢትዮጵያውያን መሳርሒ ኣፍሬትን ከም ዘሰልጥኑ ስምዕ ተበጽሑ ዝብል ናይ ምክልኻል ምንጭታት ዝተኸፈሉ ናይ ገንዘብ መጠንን ካብ ምዝራብ ተቆጥዮም መንግስቲ ቱርኪ ንብልጽግና ናይ ጦር መሳርሒ ብምሻጥን ጠቆምቲ ብምስልጣንን ኣብ ዝሓለፉ ናይ ኢትዮጵያ ኩናት ዓመታት ልዑል ተሳትፎ ምግባሮ ይዝንጋዕን ብፍላይ ድማ ድሮን መሳርሒ ተኳስን ኣሰልጣንን ብምቕራብ ኣብ ኢትዮጵያ ውሽጢ ንስተፈጸመ ናይ ኩናት ገበናት ተሓባሩ ኮይኑ ኣብ ዝብል ናይቲ ሃገር ናይ ፓርላማ ወሲኹ ክትዕ ገይርሉ ከም ዝነበረ ዝከር እዩ جنرال اب كلل تግራይ ኩናት ኩላዕ ምኽንያት ይኾኑ ዝበለዎም ክልተ ጉዳያት ተልዕለሎም ናይ 4 ኪሎ ጋዛዛ ንኽልል ዝኽልክሎ ናይ ካፒታልን መደበኛ በጀትን ጉዳያት ሕጂውን መዘራረቡ ምዃኑ ቀጢለሎ ቀዳማይ ሚኒስትር ንለኾ ገንዘብ ሙሉእ ብሙሉእ ወታደራዊ ዝተዋሃበን ኢሎም ካብ ተዛረቡ ንድሓር እቲ ክልል ባጀት ተኸልኪሉ ኢሉ 844 ሚልዮን ብር ናይ ካፒታል በጀት ደው ኢለሎ እዚ ተሪፉ ናይ መንግስቲ ሰራሕተኛታት በልዖም ዝሓድርሎ መዝን ካብ ዝላኽ ኣብ ክልተ ወርሒ ንላዕሊ ኮይነሎ ን2018 ኣቆጣጥራ ኢትዮጵያ ንትግራይ ዝተመደበ 18 ሚልዮን ብር ዓመታዊ በጀት በቦርሕና 12 ዋርሕ ተኸፋፊሉ ዝላኽ ክኸውን ከሎ ነገር ግና ቀዳማይ ሚኒስትር ነተዘረባ ካብ ዝገብርዎ ጥቅምቲ ወርሕ ጀሚሩ ደው ኢለሎ ካብዚ ምስተተሓዘ ናይ ትኽልል ግዚያዊ ምሕዳር ፕሬዝዳንት ጀነራል ታደሰ ወረደ ናይ ሰራሕተኛታት ናይ ደሞዝ ድጎማ ንኽልተ ወርሒ ኣይተለኣኸን እዚ ናይ ነውርታት ነውሪ ብህፁፅ ክተኣረም ይግባእ ክብሉ ካብ ሰሙን ኣብ ኣኽሱም ምዝራቦም ምግላጽና ይዝንጋዕን ሎሚ ድማ ኣብ መቐለ ኣብ ዝተዳለወ ሃገር ለኸ ናይ ኣካል ጉዳተኛታት መርሓ ግብሪ እቲ ኩናት ኣብ ክልል ትግራይ ብቁፅሪ ዝውስኹ ኣካላት ተሳኣኑ ዜጋ
ሓደጋታት እዮም ኢሎም ናይ ሰላምን ዋጋን ክሕሎ ከም ግዜያዊ ምሕዳርን ከም ህዝቢ ትግራይን ውፅእ ከይፈርስን ክትግበርን እናፃዓርና ንርከብ ዝበሉ ጀነራል ታደሰ ወረደ ነገር ግና ናብ ኩናት ንኽንኣቱ ይኽእሉ እዮም ዝብሉ ክልተ ጉዳያት ኣቐሚጦም ኣለው። ናይ ትግራይ ላዕላዊ ግዛኣታት ዘይምኽባረን ተመዛበልቲ ናብ መብረቦቶም ዘይምምላስን ይብሉ። ኣመራርሓ ፋኖ ምስ ኤርትራ ቁፅሪ ሰራዊትን ፋኖን ተታሒዙ ንዝተላዓለ መልሲ ተዋሂበሎ እቲ ጀነራል ደምሲስናዮም ኢና ብዝብል ካሊእ መብርህ ተመሊሰሎም። ኣብ ክልል ኣምሓራ ኣብ ዝተፈላለዩ ከባቢታት ዝፍፀሙ መጥቃዕቲ ሕጂ እውን ከም ዝቐፀሉ እዮም። ደቡብ ወሎ ደገር ተባሂሉ ኣብ ፅዋዕ ከባቢ ትማሊ ዝተገበረ ውግእ፣ ኣብ ሰሜን ወሎ ተኩለሻ ተባሂሉ ኣብ ፅዋዕ ቦታ ኣብ ልዕሊ እቲ መንግስቲ ወታደርን ምሽግ ካምፕን ዝተፈፀሙ መጥቃዕቲ እውን ብቐዳምነት ይጥቀሱ እዮም። በዚ ዞባ ሰሙና ሓይልታት ፋኖ ናብ ደገር ናይ መንግስቲ ወታደራትን ድማ ናብ ዳውንት ምእታዎም ክግለጽ እንከሎ ኣኼባታት ኢድኩም ሃው ዝብል ፕሮፓጋንዳ ተጠናኺሩ ይቀፂሉ። ካብ መጥቃዕቲ ካምፕ ተታሒዙ ኣብቲ ዞባ ጎጃም ንባህር ዳር ቀረባ ኣብ ዝኾነ ኣቸፈር ጭምብላይን ትማለ መጥቃዕቲ ተኸፊቱ ኣብ ልዕሊ እቲ ናይ ክልል ፀጥታ ሓይልታትን ጉድኣት በፂሕሎም። ኣብቲ ክልል ዋና ከተማታት እናተኻይዱ ካብ ዘለው ኣኼባታት ንጎንደር ሓዊሱ ኣብዚ መድረክ ዝተረኸቡን ዝተዛረቡን ናይ ሰሜን ምዕራብ እዝ ኣዛዚ ሌተናል ጀነራል ብርሃኑ በቀለ ንዞም ድሑራት ጉጅለታት ደምሲስናዮም ኢና ክብሉ ተሰሚዖም። በዚ ምክንያት እቲ ጉጅለ ብተናፅል እናተበታተነ ኣፅዋር ተሸኪሙ ኢዱ እናሃበ እዩ ክብሉ ምግላፆም ተፈሊጠሎም። እዞም ወታደራት ኣዘዝቲ ዝሓለፈ ሓደ ዓመትን ካብኡ ንላዕልን በተደጋጋሚ ደምሲስናዮም ዝብል ዘረባ ይገብሩ እዮም። ምዚ ተታሒዙ መልሲ ዝሃቡ ኣመራርሓ ፋኖ ኣስረስ ሰማረ ድማ ኣብ ገዳምን ጫካን እውን ኣቲና ኣፍሪስናዮም ኢና ይብሉ። በቢግዚኡ እናፈረሰ ዝቅፅል ግና ንሳቶም እዮም ብምባል ይዛረቡ። ኣብ ዝሓለፉ ተኸታተልቲ መዓልትታት ካብ ፋኖ ይኹን ካብ መንግስቲ ወገን ብስፍሓት ክንገሩ ዝቐነዩ ጉዳያት ውሽጢ ሓዲኦም ናይ ካልኦት ሰራዊት ኣባላት ኢዶም ሂቦም ዝብል ይርከቦ። ፕሮፓጋንዳ ብቐታሊት ኩናት ኣፅዋርን ከምዚ ብዝበለ መንገዲ ዝቐፀለ ኩናት ክልል ኣምሓራ ዓለም ለኻዊ ትካላትን መራኸቢ ብዙሃንን ዝህቦ ሽፋን ቀስ ብቐስ እናተመሓየሸ መፅ ይመስል። ብቐረባ ቢቢሲ ኣብቲ ክልል ዝፍፀም ፆታዊ መጥቃዕትን ኣመልኪቱ ዘውፅኦ መርማሪ ሪፖርተር ዘ ኢኮኖሚስት ኣቐዲሙ ዘንብቦ ካብ ውሽጥን ካብ ወፃእን ፀረ ብልፅግና ሓይልታት ምስ ፋኖ ጥምረትን እናፈጠሩ እዮም ዝብል ጉዳያት ኣብነት ይኾኑ። ትማሊ ድማ ናይ እንግሊዝ ዘጋርዲያንስ ኣብ ዞባ ሰሜን ወሎ ብሓይልታት ፋኖ ኣብ ሰታሕ ዞባ ተረኺቡ ናይቲ ክልል ቅልውላው ዘለዎ ሓበሬታ ሒዙ ምውፅኡ ይፍለጥ። እቲ ጋዜጣ ኣብ ህዝቢ እቲ ክልል ብወታደራዊ ይፍፀመለ ዝበሎ ናይ ኩናት ገበን ተግባር ሓዊሱ ዝተፈላለዩ ጉዳያት ከብራርህ ብዙሓት ገጠር እቲ ክልል ከባቢታትን ኣብ ትሕቲ ቁፅር ፋኖ ከም ዝኾነ ጠቂሱ ነይሩ። ኣብቲ ሓተታ ዘለዓሎም ሰለስተ ጉዳያት ድማ እቲ ኣመራርሓ መልሲ ሂበሎ። ቀዳማይ ሓይልታት ፋኖ ቅድሚ 2 ዓመታት ምስ ምሕዳር ኣብይ ኣሕመድ ናብ ኩናት ተኻእቱ 20,000 ሰራዊት ብምሓዝ ምዃኑ ዘለዓለ ኸውን ከሎም ካብ ኤርትራ ደገፍ ይረኽቡ ከምኡውን ናይ ሃይለ ስላሴ ስርዓት ንምምላስ እዮም ዝቃለሱ ብዝብል ዘቕረቦም ጉዳያት ዝተተሓሓዙ እዮም። ንዞም ገለጻታት ዝተጋገናን እዮም ኢሎም እቶም ኣመራርሓ ናይ ፋኖ ኣመራርሓ ውዕል ፕሪቶርያ ተኸቲሉ ሓይልታት ፋኖ ናብ ውግኣት እዮም ዝብል እውን ዝተለመደን ዝተጋገየን ገለጻ እዩ ክብሉ ልዕሎም። ዋላ እኳ ኩሉ ናይቲ ኩናት ኣካላት ዘይተኻትሉ እንትኾኑ ብውሕዳት ትግራይ ኣሕዋትን ኣሓትን ሰላም ክመፅእ ዝኽኣለ ዝድግፍን እዩ ክብል ኣስሚሮምሉ። ኣይተፈራርሕና ክብል ብልጽግና መግለፂ ኣውፅኡ ንግብፂ ተዋሂቡ ኣብ ዝተባሃለ በዚ መልሲ ምፍራሕን ምስምባድን ክብል ኣስሚሩ ኣሎ። በዚ መልሲ ዝተዋሃቡ ናይ ካይሮ መንግስቲ ምስ ኢትዮጵያ ካብ ሕጂ ንድሓር ዝረብ የለን መሰልና ክነኽበር ኢና ድሕሪ ምባሉ ግብፂ ካይሮ ኮይና ወላሂ ዝብል ማሕላ ኣብ መሬት ኢትዮጵያ ካብ ዝተፈፀመላ ንድሓር ኣብ ናይ ኢትዮጵያ ውሽጣዊ ጉዳያት ርእይቶ ደጊማ ትህብ ንሶማልያን ሱዳንን ከምኡውን ንኤርትራ እተላዝብን እትሕግዝን ጅቡቲ ናብ ዝብል ዕላማ ኢትዮጵያን ብጎረባብቲ ንምኽባብ ትሰርሕ ኮይና ኣላ። ነዚ ናይ ብልጽግና ዲፕሎማስያዊ ኺሳራን ተጠቂማ ናይ ኢትዮጵያ ተጠቃምነት ኣብ ዝረጋገፀሉ ጉዳያት ተስምዑ ተቃውሞ ቀፂላላ። ካብ ሰሙን እውን ናይ ሃገራዊ ወፃኢ ጉዳያት ሚኒስተር ግድብ ህዳሴ ካብ ዝምረቕ ንድሓር ኣብ ኢትዮጵያ ግብፅን ማእኸልን ዘሎ ዝምድና ዝበለፀ ምሽኻሮ ኣልዕሉ። በዚ ምፍጣጥ ዓለም ለኻዊ ማሕበረሰብ ስጋኣት ከስምዑ ይግባእ ምባሎም ይዝከር እዩ። ግብፂ ንግድብ ህዳሴ ፍልጠት ኣይትወልን ብቐፃሊ ንምዝራብ እውን ድሌት የብልናን ኣድላይ እውን ኣይኮነን። ግብፂ ብዓለም ለኻዊ ሕጊ መሰረት ናይ ማይ ድሕነት ክተኽብር እያ ክብሉ እቶም ሚኒስተር ምምሓሎም ዝፍለጥ እዩ። ነዚ ተኸቲሉ ብልጽግና ሎሚ ብወፃዊ ጉዳያት ሚኒስተር ኣቢሉ መልሲ ዘለዎ መግለፂ ሒዙ ዝወፀ ናይ ብልጽግና መንግስትን ናይ ግብፂ ድሑር ኣገዛዛ እናተሓሳሰባ ናይ ድርድር እምቢተኝነትን ኣይንቕበልን ይብል። ናይ ኢትዮጵያ ወፃዊ ጉዳያት ሚኒስተር ናይ ግብፂ ሰበስልጣናት በተደጋጋሚ ዝቐርብዎ ድርድር ብኣጽንዖት ዝነጥግን ግልፂ ምፍራሓትን ዝሓዘ ዘረባ ኣጥቢቑ ከም ዘይቕበል ኣፍሊጡ ኣሎ። ናይ ጊዴን ጢሞቴዎስ ናይ ገዛ ዕዮ ሎሚ ዘውፅኦ መግለፂ እዚ ኣካይዳ ናይ ግብፂ መንግስቲ ናይ 21 ክፍለ ዘመን ጭቡጥ ኩነታትን ምቕባል ዘይምኽኣሉ ዘርኢ መግለፂ ምዃኑ ኣፍሊጡ። ገለ ናይ ግብፂ ሰበስልጣናት ብናይ መግዛእቲ ዘመናት ተሓሳስባ ኣትዮም ኣብ ናይ ሩባ ናይልን ማይ ናይ በየናይ ላዕላውነት ከም ዘለዎን ይሓስቡ ዝብል ናይ ብልጽግና መንግስቲ እዚኣቶም ኣካላት ናይ መግዛእትን ዘመናት ውዕላትን ታሪኻዊ መሰላትን ዝበሃሉ ብምጥቃስ ኣብቲ ሩባ ማይ ዘለዎም ናይ ላዕለዎትን ድሌቶምን ደጋጊሞም ከም ዝዛረቡ ይመላኽት። ነዚ ኣመለኻኽታ ኣብ ቀርኒ ኣፍሪካ ውሽጢ ተገዛኢ ድኹማትን ዝተኸፋፈሉን ሃገራትን ናይ ካይሮ ድሌት ከም ዝፈፀሙ ብምሕሳብን ኣብ ኢትዮጵያ ዘነፃፀረ ናይ ፀጥታ ምድፍራስን ዘመተ ከም ዘካይዱን ግዜ ዝሓለፈ እዩ ክብል እውን ኣፍሊጡ። ናይ ብልጽግና መግለፂ ምፍራሕ
ኣሰራርሓኹም ንኢትዮጵያ ፍጹም ኣየሰንብዳን እዩ ክብሉ እቲ ሚኒስተር ንሕና ንካይሮ ክፀርጎ ሰገራ ናይ ድሑራት ኣገዛዛእታት ወረስቲ ንምቕባል ዝኾነ ዓይነት ቦታ ይብልናን ይብል። ኣብ ኢትዮጵያ በዝሒ ደጋማ ቦታታት ተበጊሱ ዝፈስስ ኣባይ ሩባን ናይል ተፋሰስን ማይን 86% ዝኸውን ኣስተዋፅኦ ይገብር ዝበለ እቲ መግለፂ ልክዕ ከም ዝኾነ ተፋሰስ ሃገር ኩሉ ኢትዮጵያ ብዝተፈጥሮ ሃብቲ ናይ ምጥቃም መሰል ከም ዘለዋ እውን ይጠቅስ። እዚ ድማ ፍትሓዊ ምክንያት ማዕረ ኣጠቃቅማ ብመሰረት ናይ ዓለም ለኻዊ ሕጊ መሪሕ ዝምራሕ ብምዃኑ ኢትዮጵያ ኣብ ወሰን ውሽጢ ዝርከብ ናይ ተፈጥሮዊ ሃብታት ንምጥቃም ካብ ዝኾነ ፍቃድ ናይ ምሕታት ግዴታ ይብላን ኢሎም። ኣብ ዝሓለፉ ግዜያት ግብፂ ኣብ ድርድር ውሽጢ እትሳተፍ ብምሳል ብበየናይነት ይግባእ ንሕቶ ኣመልኪታ ዕቤትን መፍትሕታትን ክተተዓናቐፍ ፀኒሓ እያ ዝበለ ናይ ብልፅግና መንግስቲ መግለፂ ሕጂ ድማ ትርጉም ዘለዎ ድርድርን ብምቋዋምን ናይ ምባል ፖሊሲ ቀጥታዊ ጌራቶ ክትብል ኣፍሊጣ። ግብፂ ድርድር ምሕዳግን ግጭትን ምፍጣርን ብግልፂ ብምሕሳብ ናይ ፅልእ ዘረባ ኣጠናኺራ ኣላ። እዚ ሓላፍነት ዝጎደሎ ትግባርን ብኩሉ ተዋሳኢ ክውገዝ ኣለዎ ክብል እዩ ኣልዒሉ። ዶናልድ ትራምፕ ንሶማልያውያን ብዝምልከት ዝገበርዎ ዘረባ እናዘራረበ እዩ። ናብ ዝመፅሉ ይኽምለሱ ኣለዎም ክብሉ ዘስምዕዎ ዘረባ ተኸቲሉ ብተቃውሞታት መልሲ እናተዋህበ እዩ። ፕሬዚዳንት ካብ ካቢነ ኣኼባ ናይ ሶማልያ ስደተኛታት ኣብ ኣሜሪካ ከም ዘየድልን ናብ ሃገር ረስሓት ምእታው ብንቕፅለሉ ኣሜሪካ ብዝተጋገየ መንገዲ ትኸይደላ ክብሉ ብመግለፂ እዮም ኣቕሪቦም። ሃገር ንምባል ዘይትበቅዕ ሶማልያ ዋላ ሓንቲ የብሎምን ዋላ ሓንቲ ነገር የብሎምን ንባዕሎም እናተኸታተሉ ይነብሩ ዋላ ሓንቲ መዋቕር የብሎምን ኢሎም ትራምፕ ንሰዓታት ብቴሌቪዥን ካብ መሓላለፎም ናይ ካቢነ ኣኼባ ድሕሪ መሃቦም በዝርእቶ ኣብ ሃገርና ክነብሩ ኣይንደልን ሓቂ ክነግረው ሓደ ሰብ ከምዚ ዝበለ ትክክለኛ ኣመለኻኽታ ኣይኮነን ክብለን ይኽእል ይኸውን ግን የብለይን ኣብ ሃገር ክነብሩ ግና ኣይደልን በማለት ምዝራቦም ተሰሚዑ። ቀፂሎም ድማ ንኮንግረስ ንምምራፅ ቀዳሚት ናይ ሶማልያ ኣሜሪካ ተወካሊት ንዝኾነት ዲሞክራትያዊት ኢልሃን ዑመር ናብ ምውቃስ ጀሮም ኣለው። ኩሉ ግዜ እዕዘብ ኣለኹ ዝብል ትራምፕ ኢልሃን ዑመር ንኩሉ ሰብ ትጸልእ ብቁዕ ዘይኮነ ሰብ ከም ዝኾነት እውን ኣሓስብ እናበሉ ቀፂሎም ናይ ኢሚግሬሽን ሰበስልጣናት ኣብ ሚኒስትር ሰፊሕ ናይ ሶማሊ ማሕበረሰብ ውሽጥን ዘመተ እናተሓሳሰቡ ምዃኖም እናተነገረ ኣብ ዝርከበሉ እዋን እዩ ዶናልድ ትራምፕ ነዚ ማሕበረሰብ ዘናኣስ ርእቶ ዝሃቡ። ናይ ሃገር ናይ ስደተኛታት ናይ ጉምሩክን ትካልን ብትራምፕ ንምምሕዳር ኣብ ማንትያ ከተማታት ውሽጢ ሕጋዊ ዘይኮኑ ሶማልያ ስደተኛታት ዕላማ ክገብሩ መምርሒ ተዋሂቡ ይኽብል ሓደ ሰበስልጣን ተዛሪቦም። እቶም ሰበስልጣን ከም ዝበልዎ በሰሙን ኦፕሬሽን ክጅመር በማይት ዝቁፀር ሰባት ዕላማ ክገብሩ ትፅቢት ይግበር ናይቲ ከባቢ መራሕቲ ዝበልዎም ኮይኑ ኣብ ሶማልያ ዝመፁ ናይ 80,000 ዝፅጉዑ ሰባት ኣብ ይነብሩ መብዛሕትኦም ድማ ናይ ኣሜሪካ ዜጋታት እዮም። ናይ ትራምፕ ናይ ሶማሊ ዘረባ ተኸቲሉ ብዙሓት መልስታት እናተዋሃቡ እዮም። ካብዚኦም ውሽጢ ትራምፕ ሽም ኣልዒሎም ዝወቀስዋ ኢልሃን ዑመርን ሓንቲ እያ። ኢልሃን ኣብ ማሕበራዊ ሚድያታት ኣብ ላዕላይ ዘሎ ፀለይ ብጣዕሚ ዘሰክፍ እዩ ኢላ ኣብ ጥዕና ኣንጻር ብጣዕሚ ዘድሊ ረድኤትን ክረክብ ተስፋ ገብር ዝብል ምላሽ እውን ሂባላ። ናይ ሚኒስትር ግዛኣትን ሰበስልጣናት እውን ተቃውሞታት የስምዑ ኣለው። ክቡራት ተኸታተልትና ንሕጂ ዝኣክም ናይ ዜናታት እዚኣቶም መስሉ ነይሮም። ብካልኦት ሓበሬታታት ተመሊስና ክሳብ ንረኸብ ሰላም።